ምድርና እዚ ተስፋ ዘለና። ኣሜን። ኣብ ምድርና እዚ ተስፋ ዘለና። ተስፋ ዘለዎ ወለዶ ምፍጣር ኣብ ኤርትራ ሓደ ሓይሊ ኣለዎ። እዚኣ እንዳጸለኹ ምስ ትምህርቲ ትኸይድ ኣይኮነትን፣ ምስኣ ግን ምትእስሳር ኣለዋ። ስለታ ትምህርቲ እንዳጸለኹ ከለኹ ሓደ ነገር መጺኒ። እዞም ኣብዚ ዘለዉ እንድሕር ርኢናዮም፣ ብሓዳር ዝማመቑ፣ ብውሉድ ከኣ ዝተባረኹ፣ ፍቕሪ ዘለዎም ስድራ ቤት እዮም። መንእሰያት ሓቢሮም ይዘሉን ይዝምሩን ይዕንድሩን። ኣብ ኣፍ ደገ ቤተ ክርስቲያን ወንጌል የሱስ ኣስመራ ኤርትራ። ቤተ ክርስቲያን ወንጌል የሱስ ኣስመራ ኤርትራ። ኣሜን። ስለዚ ሓደ ነገር ይሓስብ ነይረ፣ እግዚኣብሔር ዝተመስገነ ይኹን። ስለ ኤርትራ ክሓስብ ምስ ጀመርኩ፣ ህዝብና ሲ ኢለ፣ ብኹናት ማእለያ ዘይብሉ መንእሰያትን ህዝብን ኣጥፊእና። ናብ ስደት ክንወጽእ ምድረ በዳ፣ ባሕሪ፣ ማእለያ ዘይብሉ ዋጋ ከፊልና። ኤውሮጳ ኣቲና ከኣ እቶም ዝርካብና ከኣ ጥጡሕ ሓዳር ከይህልወና ከኣ ዝተበላሸወ ሓዳር በዚሑ። ሞታ ወለዶ ደኣ እንታይ ዓይነት ወለዶ እያ ጽባሕ ንግሆ ከተምጽእ? ጥዑይ ሓዳር ጥዑይ ሕብረተሰብ ይፈጥር። ጥዑይ ሕብረተሰብ ከኣ ብልጽቲ ሃገር ንኽትኸውን ወለዶ የምጽእ። እግዚኣብሔር ዝተመስገነ ይኹን። ስለዚ እዚ ነገር እዚ ጎይታ ክገብሮ እዩ ኣብ ምድርና። ኣሜን። ክብሪ ንኣምላኽ ይኹን። ሓደ ቅድሚ 4 ዓመት፣ 5 ዓመት ኣቢሉ ኣብ ፓልቶክ እንዳገልገልኩ ከለኹ፣ ንኣዋልድ ድይብ ኢሉ፣ ኣዋልድ ከምዚአን፣ ኣዋልድ ከምዚአን ኢሉ ኔጌቲቭ ነገር ጥራይ ይዛረብ፣ ጽቡቕ ነገር ዘይብሉ። ሓደ ኣገልጋሊ ሽዕኡ ማይክ ሃበኒ ኢሉኒ ሂበ፣ ኣድሚን ስለ ዝነበርኩ። ሓደ ሕቶ ሓቲትዎ፣ በዓል ሓዳር ዲኻ ኢልዎ። ኣይኮንኩን ኢልዎ። በዓል ሓዳር እንድሕር ዘይኮንካ፣ ስለ ሓዳር ኣምጺእኻ ክትዛረብ ኣይፍቀደልካን ኣብዛ ሰዓት። ብዛዕባ እዚ ነገር እዚ ከዳሉ ከለኹ፣ ጎይታ ዝመሃረኒ ምስ ህይወተይ ስለ ዘሎ እየ ክነግረኩም። ብጣዕሚ እየ ተማሂረ። ኣብ ጸጽባሕ ግን ኣነ ንኣምላኽ የመስግኖ፣ ሕጂ ይምህሮም ኣለኹ ንኣሕዋተይ፣ ምስኣታቶም ይመሃር ኣለኹ። ኣዝዩ ደስ ዝብለኒ ነገር። ቃል ኣምላኽ ይኹልዓካ እዩ። ስለዚ ንኹላህና ከለብመናን ከዕርየናን እዩ። ፍቕርና ኸኣ ከዕብያ እዩ። ኣብዚ ንእግሪ መገደይ ከኣ ምናልባት እቲ ትምህርቲ ንሰብ ሓዳር ዘይኮኑን ኣብ ሓዳር ንዘለናን ዝምልከት እዩ። ምናልባሽ ሓዳር እናሃለወ ኪዳን ዘይብልና ወይ ገለ ምስ ኣማጻጽኣ፣ ምስ ኩነታት ዝተፈላለየ ነገር ክህሉ ይኽእል እዩ። ናጻ ኮይነ ክዛረብ ምእንቲ። እቶም ኣብ ኪዳንን ኣብ ሓዳርን ዘየለናን ብዝተፈላለየ ምኽንያታት እንድሕር ኣሎ፣ ሽማግለታት ርኸቡና። ምኽንያቱ እቲ ጉዳይ ርእሱ ዝኸኣለ ነናቱ ፍትሒ ስለ ዘለዎ። እዛ ትምህርቲ እዚኣ ግን ነየናይ ዘነጸረ እያ እንድሕር ክንብል ኮይና፣ ኣብ ሓዳር ዘየለናን ከመይ ኢልና ሓዳር ክንገብር ክንኣትዎን ኣለና፣ ኣብ ሓዳር ዘለናኸ ከመይ ኢልና ክንጓዓዝ ኣለና፣ እቶም ኣብ ሓዳር ወይ እናሃለና እውን ከም ቃል ኣምላኽ ዝደልዮ ኪዳን ዘይብልና፣ ስርዓት ኣምላኽ ዘይፈጸምና እንድሕር ኮይንና ኸኣ ንእግሪ መገዱ እንዳመሃረና ክኸይድ እዩ። እግዚኣብሔር ዝተመስገነ ይኹን። ናብ ትምህርተይ ክኣቱ፣ ጎይታ ባርኩም። ድልድልቲ ሓዳርን ቤትን ምህናጽ እታ ትምህርትና። ድልድልቲ ሓዳርን ቤትን ምህናጽ። ብዙሕ ግዜ ዝረአ ኣብ ህዝብና ብዛዕባ ሓዳር ምድላው ከምዚ ይብል። ኣብ ህዝብና ዘዕበየና ብዛዕባ ሓዳር ምድላው እንድሕር ኮይኑ፣ ኣታ ቆልዓ፣ መሳቱኻ ኩሎም ተመሪዖም፣ ንዓንዶ ተመርዖ እዮም ዝብሉኻ። መሳቱኻ ስለ ዝተመርዓውስ ንዓ ተመርዖ። ኣታ ቆልዓ፣ ነቦኻ ነዴኻ ሓዴኻ፣ ንዓንዶ ተመርዖ ሓድጊ ሕደግ። ኣታ ቆልዓ፣ ንዓንዶ መርዓኻ ክንርኢ ተመርዖ ዝብል መልእኽቲ ወይ ከዓ ሓሳባት እዮም ዝህቡኻ። ሽዑ እቲ በዓል ጉዳይ እሞ ዓቕሚ ዘይብለይ ደሓን ጓል ኣቦይ ኩስቶ ጓል ሃፍታም ኣላ። ገዝሚ ኸኣ ኣብዚሖም ክቡኻ እዮም። በቲ ገዝሚ ዝሃቡኻ ጌርካ ሓዳርካ ትገብር። ዝስረዝ ዘሎ ሓዳር ራይዎ። እሞ ዘይፈልጣ ኣታ ቆልዓ ኣነስ ነቦኻ ፈሊጠዮ ድየ ኣትየዮ? ድየ ከይፈለጥክዎ ንዓኻትኩም ወሊደ? ንስኻ ኸኣ ከምዚ ናህና ከይፈለጥካዮ ትኣትዋ እሞ ሓዳር ትገብር ዝብል ወዘተ ናይ ሕብረተሰብና ናብ ሓዳር ዘእቱ ቃላት እዩ ዘለና። እዚ ግን ሓዳር ክመስርት ኣይክእልን እዩ። ሓዳር ክንምስርት እንድሕር ኮይንና፣ ምኽንያቱ እታ ንምስርታ ሓዳርን ወይ ከዓ ቤት ምምስሳል ገይረ ኣምፅኤ ኣለኹ። በታ ስጋዊ ቤት ክቡር ነገር እየን ዘቐምጣ። እታ ቤት እንሰርሓ ክቡር ነገር ከተቐምጥ እያ። ሓዳር ክንምስርት ከለና ከዓ እታ ሓዳር ክቡር ነገር ምእንቲ ክህልዋ ኢና። እግዚኣብሔር ዝተመስገነ ይኹን። ስለዚ ሕቶ ክለዓል ብግዲ እዩ። ሓንቲ ድልድልቲ ሓዳርን ቤትን ክትሃንጽ ከለኻ ቅድሚ ምህናጽካ ስለምንታይ፣ ኣበይን ብኸመይን ክሳብ መዓስን ዝብላ ሕቶታት እዘን ኣርባዕተ እዚኣተን ክንምልስ ይግባኣና። ስለምንታይ፣ ኣበይ፣ ብኸመይ፣ ክሳዕ መዓስ? እግዚኣብሔር ዝተመስገነ ይኹን። መሰረታዊ ናይዛ ትምህርቲ እዚአን ሕቶታት እዚኣተን ኣብዚ ሎማዓንቲ ክንውድኦ ኢና። ምኽንያቱ ኣገደስትን መበገሲ ነቲ እንደልዮ ዘለና ብዛዕባ ሓዳር ወይ ከዓ ብዛዕባ ቤት ከመይ ጌርና ክንሃንጾን ክንስርቶን ከም ዘለና እዘን ሕቶታት እዚኣተን ክንሰርሕ ይግባኣና እዩ። ቤት ክሰርሕ እንድሕር ደልየ እዛ ገዛ እዚኣ ተሰሪሓ ኣላ እሞ በዚ ስግር ናጻ ስለ ዘሎ ከይደ ይሰርሕ እየ። ስለምንታይ ይሰርሕ ኣለኹ ይሓስብ እየ። ብኸመይ ይሰርሕ ኣለኹ ከዓ ክሓስብ ኣለኒ። እቲ ቦታ ከዓ ኣበይ ኢለ ክሓስብ ክኽእል ኣለኒ። ቦታ ስለ ዝረኸብኩ ከይደ ሰርሕ ድየ? ኣይሰርሕን እየ። ክሳዕ መዓስ እያ ከዓ ክምድብ ክኽእል ኣለኒ። ዝኾነ ህንፃ ክሰርሑ ከለዉ ስጋብ መዓስ እዩ ኢሎም እዮም ፕላን ዘውፅኡ፣ ብፍላይ ኣብ ምዕቡል ሃገር። ንሕና ከዓ ንቤት ይኹን ንሓዳር ይኹን ከነቕሞ ከለና ስለምንታይን ኣበይን ብኸመይን ስጋብ መዓስ እያ ከ እታ ሓዳር ትቕፅል ኢለ መጀመርታ ክሓስብ ክኽእል ኣለኒ። ሽዑ መሰረት ከውድቕ ይኽእል እየ። ስለዚ ንሓዳር ክንሓስብ ከለና ከምቲ ነታ ቤት ዘድልያ ነገራት እንዳሎ ንሓዳር ድማ ክንዳሎ ብኣእምሮ እውን ብሱላት ክንኸውን ይግባኣና። ንሓዳር ክንዳሎ ከለና ከምቲ ሓንቲ ቤት ክብሮም ሓወይ ስለ ዝሰርሐ ካልኦት ኣሕዋተይ ስለ ዝሰራሕኹም ቤት ኣይሰርሕን እየ። ዓቕሚ ናተይ ክህልወኒ ክኽእል ኣለዎ ቤት ዘስርሕ። ስለዚ ሓዳር ስለ ዝገበሩ ዘይኮንኩ ሓዳር ዝገብር፣ ሓዳር ንኽገብር ኣእምሮይ እንታይ ክኸውን ይግብኦ? ክበስልን ድልውን ክኸውን ይግብኦ። እዚ ነገር እዚ ምስ ኮነ ሓዳር ክገብር ኣየጸግመንን እዩ። ምኽንያቱ ዘይትናወጽ፣ ዘይትፈርስ ክቡር ነገር እተቐምጥ ወይ እውን እተጽልል ቤት ወይ ከዓ ሓዳር ክትኸውን ይግባእ። ነቲ ዘዳልዎ ዘለኹ ቤት ይኹን ወይ ሓዳር ክቡር ነገር እተቐምጥ፣ እተጽልል፣ ንብዙሕ ነገር እትሓቁፍ፣ ዘይትናወጽ፣ ዘይትፈርስ ክትኸውን ይግባእ። ዓንቶይ ተንኪዮማ ነይሮም የዕብዮን ክብሮምን። ደም የሱስ ክርስቶስ ኣብ ህይወትና ዝተፈጸመ ውዕለት ትብል ነገር ኣምጺኦማ ነይሮም። ክቡር ነገር እዩ ተገይርልና ኢሎም። ቤት ምስ ሰራሕና ሰብኣይን ሰበይትን ምስ ደቆም ወርቆም ገንዘቦም ኣብ ግዳም ኣቐሚጦምሲ እቲ ጨናዊ ጓሓፍ ኣብ ቤቶም ድዮም ዘቐምጥዎ? ወላ እቲ ጨናዊ ጓሓፍ ካብ ቤትካ ኣውፂኻስ ኣብ ቤትካ ግና ሰብኣይን ሰበይትን ምስ ውሉዶም ገንዘቦም ወርቆም ዝኸበረ ነገር ከዓ ውሽጢ ቤቶም የቐምጥዎ። ሓቀይ? ቤት ክቡር ነገር እያ ተቐምጥ። ጓሓፍ፣ ኩቦ ዝኣመሰሉ ኣብ ውሽጢ ቤትካ ኣይተእትዎም ኢኻ። ምኽንያቱ ክቡር ነገር ኣይኮነን። ሕጂ ቤት ክቡር ነገር እያ፣ እንታይ ትገብር? እትሕዝን እተጽልልን። ሓዳር ከኣ ክንምስርቶ ከለና ክቡር ነገር ክትእክብ ኢላ እያ ትጠራነፍ ዘላ። እቲ ዝኸበረ ነገር ሓዳር እዩ። ሓደ ኣገልጋሊ ይብል ነይሩ ኢሎሞ፣ ኣነ ክትማል ከምኡ ትብለን ነይራ። ቤተይሲ ንእሽተይ ቤተ ክርስቲያን ኢሉ ይዛረብ ነይሩ ኢላትኒ። ትኽክል። ልክዕ ከምቲ ቤት ኣምላኽ ብኹሉ ነገር እንጥንቀቐላን እንሕብሕባን፣ ንቤትና ኸኣ ልክዕ ከም ንእሽተይ ቤተ ክርስቲያን ርኢና ክንሕብሕባን ክንጥንቀቐላን ይግብኣና እዩ። ክቡር ነገር እያ ኸኣ እታ ቤት ትሕዝ። ኣብታ ቀዳመይቲ ክንመጽእ፣ ሓዳርን ቤትን ስለምንታይ ኣድለየ? ሓዳርን ቤትን ስለምንታይ ኣድለየ? ቤት ክትህልወና ወይ እውን ክንሃንጽ ዘገድሰና ቀንዲ ምኽንያት ሰብ ብዘይ ቤት ክነብር ኣይክእልን እዩ። ሰብ ብዘይ ቤት ክነብር ኣይክእልን እዩ። ዋላ እዞም ምድረ በዳ ብዝተፈላለየ እንዳተንቀሳቐሱ ዝናበሩ እንድሕር ርኢናዮም፣ ንሽዑ ትኸውን ትኽል ኣቢሎም እተጽልል ዓጌፋ ገይሮም እዮም እንታይ ዝገብሩ? ቤት ኢሎም እንሳቶም ዝኣምንዋ ክሰርሑ ዝደልዩ። ሰብ መጽለሊት ቤት ክትህልዎ ብግዲ እዩ። ሰብኣይ ከኣ ብዘይ ሰበይቲ ክነብር ኣይክእልን እዩ። ሰበይቲ ከኣ ብዘይ ሰብኣይ ክትነብር ኣይትኽእልን እያ። እዚ ማለት ዓሳስ ብዘይ ማይ ክነብር ይኽእል እዩ ትብሉኒ እንድሕር ኣለኹም ኮንኩም፣ ኣይከኣልን እዩ። ስለዚ ሰብኣይን ሰበይትን ክልቲኦም ናይ ግድን ይዳለዩ እዮም። ግን ሓደ ነገር ከጋጥም ይኽእል እዩ። እቲ ሰብኣይ ስሉብ ምስ ዝኸውን ብዘይ ሰበይቲ ክነብር ይኽእል እዩ። ጎይታና የሱስ ክርስቶስ ምዕራፍ 19፣ ማቴዎስ ምዕራፍ 19 ጥቕሲ 12 ክዛረብ ከሎ፣ ካብ ከርሲ ኣዲኦም ዝተወልዱ ስሉባት ኣለዉ ኢሉ። ሓደ፣ እቶም ካልኣይ ስሉባት ከኣ ሰባት ዝሰለብዎም ኢሉ። ሳልሳይ ድማ ስለ መንግስቲ ኣምላኽ ኢሎም ዝስለቡ ኢሉ። ካብ ከርሲ ኣዲኡ ዝተሰልበ፣ ካብዚ ከም ዝድሕነና ጓል ተራእየ፣ ዋላ ጥራይ ኣብ ቅድሚኡ ተጸንሐቶ ንዕኡ ዋላ ሓደ። ምኽንያቱ እቲ ንብሎ ዘለና እግዚኣብሔር ዝሃቦ ንወዲ ሰብ ሰብኣይን ሰበይትን ስምዒት ዝበሃል ነገር የብሉን። ሰባት ኣብ እንስሳ እዩ መብዛሕትኡ ዝረአ ዝስማዕ። ምእንቲ ከይሰሩ፣ ስጋ ብዙሕ ምእንቲ ክሕዘሎም እቲ እንስሳ ብምባል፣ ክሰብሕ ብምባል ይቕጥቅጥዎም። መብዛሕትኡ ኣብ ሰባት ይረአ ድዩ ኣይረአን፣ ክረአ ይኽእል እዩ። ምኽንያቱ መጽሓፍ ቅዱስ ከኣ ጽሒፍልና ኣሎ። እዚ ነገር እዚ ኣሎ። እቲ ሳልሳይ ከኣ ስለ መንግስቲ ኣምላኽ ኢሎም ዝስለቡ ሓደ ካብዚኣቶም ጳውሎስ እዩ። እዚ ስለ መንግስቲ ኣምላኽ ኢሉ ዝስለብ ጸጋ ዝተዋህበ እዩ። ኣይከኣልን እዩ። ኣይከኣልን እዩ። ስለዚ ጳውሎስ ምዕራፍ 7 ቀዳማይ ቆሮንቶስ ክዛረብ ከሎ እንድሕር ኢሉ፣ ስለ ካብ ዝሙት ምርሓቕ ግና ኢሉ፣ ሰብኣይ ምስ ሰበይቲ፣ ሰበይቲ ከኣ ምስ ሰብኣይ ኣፍቂዱ። ምኽንያቱ እዚ ተደጌርካ ኣብ ምንታይ ክትነብር ኢኻ እዩ ዝብል ዘሎ ጳውሎስ? ኣብ ዝሙት ክትነብር ኢኻ። እግዚኣብሔር ዝተመስገነ ይኹን። ስለዚ ንሓደ ሰብ ናይ ግድን ስለምንታይ ንዝብል ቤት መዕቆቢት ክትኾነና ምእንቲ ሰብኣይን ሰበይትን ከኣ ቃል ኣምላኽ ስለ ዝብለና ዘሎ፣ ሰብኣይ ብዘይ ሰበይቲ ክነብር ኣይክእልን እዩ፣ ሰበይቲ ከኣ ብዘይ ሰብኣይ ክትነብር ኣይትኽእልን እያ። ንሰብ ስለምንታይ ሓዳር ዘድልዮ ክልተ ነጥብታት እንድሕር ርኢናየን፣ ቀዳመይቲ ንዓኻ እትበቅዕ ደጋፊት ምርካብ፣ ንዓኻ እትበቅዕ ደጋፊት ምርካብ፣ እታ ካልኣይቲ ኸኣ ካብ ምንዝር መታን ክትርሕቕ። እቲ ሓዳር ዘድልየና ቀንዲ እዘን ክልተ ነጥቢ እዚኣተን እየን። መጀመርታ ሰብ ደጋፊት የድልዮ እዩ። እዚ ደጋፊት ክንብል ከለና ሓደ ነገር ከነስተውዕሎ ዘለና፣ ንሕና ብዝተበላሸወ ነገር፣ ሕብረተሰብ፣ ባህሊ፣ ዝረኣናዮን ዝሰማዕናዮን ዝዓበና ሰባት ኢና። ኣዳም ኣፈጣጥራ እግዚኣብሔር ምስ ፈጠሮ፣ ካብ ባህሊ፣ ካብ ሕብረተሰብ፣ ካብ ከባቢኡ ዝረኣየን ዝሰምዖን ወላ ሓደ ነገር ዘይብሉ ክንሱ፣ እግዚኣብሔር ክርእዮ ከሎ በቲ ፍጥረቱ መጀመርታ ኣዳም ደጋፊት ከም ተድልዮ ርእይዎ። ንኣዳም እዩ ዝርእዮ ዘሎ። እሞ ናይ ሕጂ ወለዶ እሞ ኸኣ ኣጸቢቑ ደጋፊት የድልየና እዩ። እግዚኣብሔር እንታይ እዩ ዝብሎ ዘሎ? ንዕኡ እትበቅዕ ደጋፊት ክገብረሉ እየ። በል፣ ንመን? ንዕኡ እትበቅዕ። ኣታ እታ ምሳኻ ዘላ ንዓኻ ትበቅዕ እያ። ኮም በልዋ። እቲ ምሳኺ ዘሎ ኸኣ ንዓኺ ይበቅዕ እዩ። ንዕኡ እትበቅዕ ደጋፊት። ንዕኡ እትበቅዕ ደጋፊት። እግዚኣብሔር ዝተመስገነ ይኹን። እታ ካልኣይቲ ነጥቢ ኸኣ ንርኣያ። ካብ ዝሙት መታን ክንድሕን። ካልኣይ ቆሮንቶስ፣ ቀዳማይ ቆሮንቶስ 7:2። ቀዳማይ ቆሮንቶስ 7:2። ስለ ካብ ምንዝር ምርሓቕ ግና፣ ነፍሲ ወከፍ ሰብኣይ ገዛእ ሰበይቲ ትሃልዎ፣ ነፍሲ ወከፍ ሰበይቲ እውን ገዛእ ሰብኣይ ይሃልዋ። ስለ ካብ ምንዝር ምርሓቕ፣ ሰብ ሰበይቲ እንድሕር ዘይብሉ ሰብኣይ፣ ሰበይቲ ኸኣ ሰብኣይ እንድሕር ዘይብላ ኣይትኽእሎን እያ። ምኽንያቱ እንታይ ንብል ኣለና? ስሉብ እንድሕር ኮንካ ኢኻ ትኽእላ እዛ ዓለም እምበር፣ እንድሕር ዘይኮንካ እግዚኣብሔር ዝሃበካ ስምዒት ስለ ዘለና ኣብ ሓጢኣት ክትወድቕ ኢኻ። ናይ ክርስትያን ስብከት ኢና ንምህር ዘለና ሕጂ። ብዛዕባ እዛ ሓዳርሲ ብዛዕባ ክርስትያን ኢና ንዛረብ ዘለና። ምኽንያቱ ኣብ ክርስትያን ቅድሚ ምምጻና ዝነበርናዮ ህይወት ከይተረዳእና ማልያ ዘይብሉ ነገር ነይርና ኢና። ይነብሩ ኸኣ ኣለዉ። ከም ክርስትያን እንድሕር መጺና ግን ሰበይቲ እንድሕር ዘይብልካ በይነይ ክሓልፋ እየ ትብል እንድሕር ኮንካ፣ ጸጋ ከም ጳውሎስ ዘይተቐበልካ እንድሕር ኮንካ ኣብ ዝሙት ክትወድቕ ኢኻ፣ ኣይዋጽኣካን እዩ። ቃል እግዚኣብሔር ተዛሪቡ እዩ። ስለዚ ንዓኻ እትበቅዕ ደጋፊት ተድልየካ፣ ካብ ዝሙት መታን ክትርሕቕ ከኣ ሰበይቲ ተድልየካ። ክልተ ነጥቢ እየን። ውላድ ኣብ ዓለም ከለኻ ብዝሙት ክትወልድ ትኽእል ኢኻ። ሕጂ ሓዝዋ። እታ ቀንዲ መበገሲት ንሰብኣይ ግና ንዕኡ እትበቅዕ ደጋፊትን ካብ ዝሙት መታን ክርሕቕን። ስም እግዚኣብሔር ዝተመስገነ ይኹን። ስለዚ መዝሙር ዳዊት 68:6 ክዛረብ ከሎ፣ ኣምላኽ ነቲ በይኑ ዝኾነ ናብ ስድራ የእትዎ። ዕላማ እግዚኣብሔር እዚ እዩ። ነቲ በይኑ ዘሎ ናበይ የእትዎ? ናብ ስድራ። ኣቱም በይንኹም ዘለኹም እግዚኣብሔር ደጋፊት የጋባግበልኩም። እግዚኣብሔር ዝተመስገነ ይኹን። ፍቓድ ኣምላኽ እዩ እግዚኣብሔር ናብ ስድራ ክንኣቱ። ካልኣይቲ፣ እታ ሓዳርን ቤትን ኣበይ ትተሃነጽ? ኣበይ ትብል ከኣ ክንምልስ። ስለምንታይ መሊስና? ሕጂ ኸ ኣበይ? እታ ሓዳርን ቤትን ኣበይ ትተሃነጽ? እታ ምድራዊት ቤት ኣብ ሕጻ እንተ ተሰሪታ ኣወዳድቓ ዓቢ እዩ ዝኸውን። እዛ ቤት እዚኣ ረኣይዋ፣ ኣብ ሕጻ እንድሕር ተሰሪታ ኣወዳድቓ ዓቢ እዩ ዝኸውን። ስለዚ እታ እትህነጽ ቤት ኣብ ከውሒ ክትስረትን ክትህነጽን ኣለዋ። እታ ቤት ኣብ ምንታይ ክትህነጽ ኣለዋ? ኣብ ከውሒ። ስለዚ ንሓዳር መብዛሕትኡ ሰብ ኣብ ገንዘብ ወይ ኣብ ጽባቐ ወይ ከኣ ኣብ ዝና ዝተፈላለየ ነዚ ዝኣመሰለ ይስርቶ እሞ ኣወዳድቕኡ ዓቢ ይኸውን። ኣስተውዕልዋ። ንሓዳር ክንጥምት ከለና ኣበይ ይስርታ ኣለኹ? ንሓዳር ክሓስብ ከለኹ ኣበይ ይስርታ ኣለኹ ኢለ ክሓስብ ይግብኣኒ። ጓል ብጽባቐኣ ጥራይ ይብህጋ እንድሕር ኣለኹ ኮይነ፣ ንጓል ብሃብታ ጥራይ ይብህጋ ሰበይተይ ክትኸውን እንድሕር ኮይነ፣ ብዝና ዘላቶ ናይቲ ምድራዊ ነገር እንድሕር ሰበይተይ ክትኸውን ዝብህጋ ኮይነ፣ ከምኡ እውን ኣንስቲ ንሰብኣይክን ክኾኖ ዘለዎ ነገር ትብህጎ እንድሕር ኮይንክን፣ ጽባቐን ገንዘብን ህቡብነትን ስጋብ ዘሎ እቲ ሓዳር ክቕጽል እዩ። ምኽንያቱ ሰሪትካዮ ዘለኻ ኣበይ እዩ? ኣብ ጽባቐ ገንዘብን መልክዕን። ጽባሕ ንግሆ ገለ ምስ ዝበላሾ ካብቲ ንስኻ ዝሰረትካዮ ኣብ ሓዳርካ፣ እቲ ሓዳር ኣይክጸንዕን እዩ። ኣይክጸንዕን እዩ። ምኽንያቱ ሓዳር ክንስርቶ ከለና ኣብ ከውሒ ክትስረት ክትኽእል ኣለዋ። ብምድራዊ ነገር ኣብ ሕጻ እንድሕር ተሰሪታ ንፋስ ይመጽእ፣ ማይ ይመጽእ፣ ዝተፈላለየ ነገር እቲ ሕጻ እንታይ ዝኸውን? ይፈሓር እዩ። ኣወዳድቓ እታ ቤት ከኣ እንታይ ዝኸውን? ዓብዪ ዝኸውን። ቤት ንሕና፣ ሓዳር ከኣ ንሕና ክንሓስብን ክንዳሎን ከለና እዚኣ ጽብቕቲ እያ። በቃ ምስኣ ጽድፍ፣ እዚኣ ጓል ሃብታም እያ፣ ጓል ዕንዳ እያ፣ ሓዳረይ ተካይደለይ እያ። እዚኣ ባ ኩስቶ ኩስቶ ኣቢላ፣ ኩስቶ ኩስቶ ኣቢሉ፣ እዚ ስፖርተኛ እዩ፣ እዚ ደራፋይ እዩ፣ እዚ ከምዚ እዩ። ሕራይ ጽቡቕ፣ ጽቡቕ። ስጋብ መዓስ እዩ ግን እዚ ክስርታ? እቲ ሕጻ ነታ ቤት ከም ዘይሕዛ እንድሕር ንፈልጥ ኮይና፣ እዚኣቶም ከኣ ንሓዳር ኣይሕዝዋን እዮም። ኣይሕዝዋን እዮም። ንሓዳር ክሕዛ ዝኽእል ነጥብታት ግን ኣለና። እግዚኣብሔር ዝተመስገነ ይኹን። ክልተ ነጥቢ። ደገኛ ሰበይቲ ምርካብ ወይ ከኣ ደገኛ ሰብኣይ ምርካብ። ደገኛ ሰበይቲ ወይ ከኣ ደገኛ ሰብኣይ ክትረክብ ኣለካ። ኣበይ ንዝብል ነገር ክትስርት ከለኻ መጀመርታ ብኹሉ እንትንኣ፣ ብኹሉ እንትንኡ ዕውት ዝኾነ ወይ ከኣ ዝኾነት ክንጥምት ይግብኣና እዩ። ኣብ ኩሉ ደጊ ዝኾነት ሰበይትን ደጊ ዝኾነ ወድን ክንጥምት ይግብኣና እዩ። ካልኣይቲ፣ ንእግዚኣብሔር እትፈርህ ሰበይቲ ኢልዋ። ሰብ፣ ሰብኣይ ይኹን ሰበይቲ፣ ንእግዚኣብሔር ክፈርህ ክኽእል ኣለዎ። ስለዚ ንሓዳር ክንጥምት ከለናስ፣ ንሓዳር እንጥምቶ ወድን እንጥምታ ጓልን መጀመርታ ክነስተብህሎ ዘለና ነጥቢ እንድሕር ኮይኑ፣ ንኣምላኽ ዝፈርህ ሰብ ድዩ? ንኣምላኽ እትፈርህ ሰብ ድያ? እቲ ምስጢር ሓደ ነገር እዩ። እተምጽኣ ዘለኻ ደጋፊትካ ክትኸውን ወይ ከኣ ደጋፊኽ ንኽኸውን እዩ። ንኣምላኽ ዝፈርህ ሰብ ጠሚትካ እንድሕር ተምጽእ ኣለኻ ኮንካ፣ ንስኻ እንታይ ኢኻ? ንኣምላኽ እትፈርህ ሰብ ኢኻ። ስለዚ ጽባሕ ሓደ ምናልባት ብገለ ድኻማት ክወድቕ እንተፈተነ፣ እቲ ንኣምላኽ ዝፈርህ ደጋፊ ከተንስኦ እዩ። ንኣምላኽ ገለ ዘይፈልጥ፣ ንስኻ ግና ንኣምላኽ እትፈልጥ ዋላ እንተኾንካ፣ ኣምጺኻዮ ዘለኻ ጽባሕ ንግሆ ኣብ ድኻምካ ዘልዕለካ ሰብ ኣይኮነን፣ ኣይርድኣልካን እዩ። ምኽንያቱ ንኣምላኽ ዝፈርህ ሰብ ኣይኮንክን ኣምጺኺ ዘለኺ፣ ንኣምላኽ እትፈርህ ሰብ ኣይኮንካን ኣምጺኻ ዘለኻ። ስለዚ ኣበይ ንዝብል ነገር ክንስርት ከለና፣ ደገኛ ሰበይትን ንኣምላኽ እትፈርህ ሰበይትን ሰብኣይን ክንደሊ ይግብኣና እዩ። ምሳሌ 31:30፣ ደገኛ ሰበይቲ መን ይረኽባ? ዋጋኣ ካብ ክቡር ዕንቂ ኣዝዩ ይኸብር። ሓደ ነገር ኣብዚ ከዛረብ። እዛ ደገኛ ሰበይቲ ዋጋኣ ካብ ክቡር ዕንቁ ይኸብር። ኣቦታትና ክዛረቡ ከለዉ፣ ጓል ኩስቶ፣ ጓል ሃፍታም እያ፣ ንዓ እተዋ፣ ገዝሚ ክቡኻ እዮም ኢሎም እዮም እንታይ ዝገብሩኻ ዝዛረቡኻ። ኣብ ምንታይ ሰሪቶም ኣለዉ? ኣብ ገንዘብ። መጽሓፍ ቅዱስ ክዛረበና ከሎ ግና፣ ደገኛ ሰበይቲ መን ይረኽባ? ዋጋኣ ካብ ክቡር ዕንቁ ይኸብር። እታ ተምጽኣ ዘለኻ ንኣምላኽ እትፈርህ ጓልሲ፣ ካብ ክቡር ዕንቁ፣ ካብቲ ኣቦታትካ ወይ ከባቢኻ ስለ ገንዘብ ኢሎም ዝጥምትዎን ዘማዕድዎን፣ ካብኡ እትኸብር ሉል እያ ትመጽኣካ ዘላ። ገዝሚ ይድልየካን እዩ። ገዝሚ ኣየድልየካን እዩ። ደገኛ ሰበይቲ ክትረክብ ከለኻ እምበሺ ከማን ትሽልማ። ብዙሕ ነገር ትገብረላ። ምኽንያቱ እንድሕር ተባሂሉ ደገኛ ሰበይቲ ኢኻ ትረክብ ዘለኻ፣ ደገኛ ሰብኣይ ኢኺ ትረኽቢ ዘለኺ። ኣብ ህይወትካ፣ ኣብ ናብራኻ፣ ኣብ ሓዳርካ፣ ኣብ ኩሉ ዕዉት ክትገብረካ እትኽእል፣ ዕዉት ክገብረኪ ዝኽእል ደጋፊ ወይ ከኣ ሓቋፊ ናትካ እትብሎ ነገር ኢኻ ትደልን ትሓስብን ዘለኻ። ምስጢሩ ዓቢ እዩ። ስም እግዚኣብሔር ዝተመስገነ ይኹን። ኣለዋና ኣብነታውያን መጽሓፍ ቅዱስ ኣዴታት ኣለዋና። ኣብ ማእኸልና ኸኣ የሕዋት ኣለዋና። እግዚኣብሔር ዝተመስገነ ይኹን። ሓቀይ እንዴ? ሳልሳይ፣ እታ ሓዳርን ቤትን ብኸመይ ትተሃነጽ? ሕጂ ኣበይ ዝብል ተመሊስልና እንድዩ? ብኸመይ ክንሃንጻ? ነዛ ቤት ወይ ነዛ ሓዳር ብኸመይ ክንሃንጻ? የዕብየ ሓወይ ስለ ቤት ዝሰርሐ ኣነ ቤት ክሰርሕ እየ እንተበልኩ በየን? ሜሮን ሓወይ ሓዳር ስለ ዝገበረ ሓደ ምጺለ ሓዳር ክገብር እዩ እንተበለ በየን? ክምለስ ዘለዎ ሕቶ ክምልሶ ዘለዎ ኸኣ ባዕሉ እቲ በዓል ጉዳይ እዩ። ሰባት ኣይኮኑን ዝምልስሉ። እቲ ንሓዳር ዝሓስብ ዘሎ ሰብ፣ እቲ ቤት ክሃንጽ ዝሓስብ ዘሎ ሰብ ባዕሉ ዝምልሶ ሕቶ እዩ። እታ ምድራዊት ቤት ድልድልቲ ዝገብራ መሰረታ ጥራይ ኣይኮነን። በታ ስጋዊት ኢና ንዛረብ ዘለና። ምኽንያቱ ከም ክርስትያን ክልተ ቤት ኣለዋና። ስጋዊት ቤትን እዛ መንፈሳዊ ቤት ከኣ። ኤፌሶን ምዕራፍ 2 ጥቕሲ 17 ስጋብ 21 ዘሎ ኬድና ክነንብቦ ንኽእል ኢና። ሓቢርና ኣብታ ማሕበር ኣምላኽ እንታይ ንገብር ኣለና? ንንደቕ ኣለና። እግዚኣብሔር ዝተመስገነ ይኹን። ስለዚ እዛ ምድራዊት ቤት ድልድልቲ ዝገብራ መሰረታ ጥራይ ኣይኮነን። ንሓንቲ ቤት መሰረታ ድልዱል ኣምጺኻ እንተ ጌርካዮ፣ እምነ መኣዝና ክኸውን ዝግብኦ ዓቢ እምኒ ኣብ ማእከል ኣምጺኻ እንድሕር ተእትዎ ኮንካ፣ ኮረት ከኣ ኣብ እምነ መኣዝን ክኸውን ዝግብኦ፣ ክኸውን ዘይግብኦ ኣብ እምነ መኣዝን ኣምጺኻ እንድሕር ነቲ ኮረት ትነድቆ ኮንካ፣ እታ ቤት እቲኣ ኣወዳድቓ ኣዝዩ ዓቢ ክኸውን እዩ። ቤት ክሰርሑ ከለዉ ቦታ ምስ ረኸቡ፣ ኩሉ ነገር መሰጣጥሑ ንውሽጢ ኣዕሚቖም እንታይ ይገብሩ? ይኹዕቱ። መሰረታ ኣዝዩ ድልዱል ይገብርዎ። ካብ ኣብቲ ኣብ ላዕሊ ዘሎ ወጻኢታት ኣብ መሰረት ዘሎ ወጻኢታት ይበዝሕ። ምኽንያቱ ኣብ መሰረት ዘሎ ወጻኢታት ድልዱል እንድሕር ዘይኮይኑ፣ እቲ ኣብ ላዕሊ ዝንደቕ ዘሎ ጽባሕ ንግሆ እዚ ክሕዞ ኣይክእልን እዩ። ስለዚ ክሕዞ እንድሕር ኮይኑ፣ መሰረት እቲ ኣብ ምድሪ ዘሎ ኣዝዩ ድልዱል ክኸውን ይግብኦ። እዚ ድልዱል ገይሩ ምስ ተሰረተ፣ እዚ መሰረት ነዛ ቤት እዚኣ ብድሕሪኡ እምነ ኩርናዕ ዝበሃል ኣብ ኤውሮጳ ምስ ምዕባለ ካሻ ስሩስ ገይሮም ብሓጺን ኣነ ዝበለ ሲሚንቶ ገይሮም እዮም እንታይ ዝገብርዎ ዘውጽዎ። ንምንታይ እንድሕር ክንብል ኮይና፣ ንሱ እንድሕር ደልዲሉ ምስ መሰረት ጽቡቕ ድልዳለን ምትሕሓዝን እንድሕር ኣለዎ ኮይኑ፣ እቲ ኣብ ማእከል ዘሎ ገዛውቲ ክቐውም እዩ። ስለዚ ንሓንቲ ቤት እዚኣ ተሰሪሓ ኣላ፣ እዛ ቤት እዚኣ በዚኣ ዘለዋ እንዳ ዕብየ ፋሚሊ ኣሕዋተይ፣ ታለይ እሞ እዚኣ ከነፍርሳ ኢና ኢልና፣ ነዚኣ ከነፍርሳ ተደሊና ብዘይ ዝኾነ ጸገም እያ ትፈርስ። እቲ ምስጢር ምኽንያት እንታይ እዩ እንድሕር ኢልኩምኒ፣ እዛ ቤት እዚኣ ክትስራሕ ኮላ መሰረታን እምነ መኣዝናን ብላዕሊ ዘሎ ኣዝዩ ድልዱል እዩ። ብማእኸል ዘሎ ዋላ እንተፈረሰ ክትቕይሮ እንተደለኻ ዲዛይኑ ክትቕይሮ ትኽእል ኢኻ። ስለዚ ኣብ ማእኸል እዚ መሰረትን እምንን ዝበሃል ግን ሓደ ሳልሳይ ኣካል ኣለዎ፣ ባዕጢ ወይ ከዓ ሲሚንቶ። ሲሚንቶ ንምንታይ ይገብር እንድሕር ክንብል ኮይና፣ ከተሓሕዞም ዘለዎ ኣየናይ እዩ? እቲ ሲሚንቶ ወይ ከዓ እቲ ባዕጢ እዩ። ንሱ እንድሕር ዘየለ ክተሓሓዙ ኣይክእሉን እዮም። ክተሓሓዙ ኣይክእሉን እዮም። ክተሓሓዙ ኣይክእሉን እዮም። እቲ ሰብኣይ ወይ እታ ሰበይቲ ከዓ ሓደ ነገር የድልየና። ብውሽጣዊ ምትሕሓዝ ክህልወና ይግብኦ። ነታ ዝሓስባ ኣነ ኣብኣ ክኣቱ፣ ንስኻ ኣባይ ክትኣቱ ኢለ ዝሓስብ እንድሕር ኮይነ፣ ሓዳረይ ዕዉት ክኸውን እዩ። ሓዳረይ ዕዉት ክኸውን እዩ። ስለዚ እንታይ ክገብር ክኽእል ኣለዎ? እቲ ሰብ ኩልንትንኡ ምስታ ዘምጽኣ ምትሓሓዝ ክህልዎ ክኽእል ኣለዎ። ኣብዛ ስእሊ ንመልከት። ሓንቲ ልቢ እያ። ክልተ ቀለቤት ኣለዋ። እዘን ክልተ ቀለቤት ናይ ምልክት ሰብኣይን ሰበይትን እየን። እዘን ክልተ ቀለቤት ኣብ ሓንቲ ልቢ እየን ተኣሲረን ዘለዋ። ቃል እግዚኣብሔር ክዛረበና ከሎ እቶም ክልተ ዝነበሩ ሓደ ኾኑ። ስለዚ ሓደ ስጋ ይኾኑ ኣለዉ። ሓደ ስጋ ክኾኑ ከለዉ ኣብ ውሽጣዊ እምበር ኣነ ምሳኒ ኣከዳድናናን እንፈትዎ ኣባላልዓናን ዲፈረንስ ኣለና። ኩሉ ናብራና ፍልልይ ኣለና። ስራሕ ኣነ ዝውዕሎ ንሳ ወይ ገዛ ክትውዕል ትኽእል እያ። ካልእ ኩላትኩም ከምኡ። ኣብ ምንታይ ደኣ ክንብል እንድሕር ኮይና ኣብቲ ውሽጣዊ ነገር እዩ ዝዛረብ ዘሎ። ጎይታና የሱስ ክርስቶስ ክዛረብ ከሎ ወንጌል ዮሃንስ 10:30 ኣነን ኣቦን ሓደ ኢና። እግዚኣብሔር ኣቦ ኣብ ዘይቅረብ ብርሃናት ዝነብር ዓቢ ኣምላኽ እዩ። የሱስ ክርስቶስ ከኣ ስለይን ስለኻትኩምን ብስጋ ተገሊጹ ብመስቀል ዝሓለፈ እዩ። ወዲ ህያው ኣምላኽ ዝተንስአ። ግን ክርስቶስ ኣምላኽ ድዩ? እወ ኣምላኽ። እግዚኣብሔር ኣቦ ባዕሉ ኸኣ እንታይ እዩ? ኣምላኽ እዩ። መንፈስ ቅዱስ ከ ባዕሉ እንታይ እዩ? ግን ሰለስቲኦም እንታይ እዮም? ሓደ እዮም። ስለዚ ንሰብኣይን ሰበይትን ናብ ሓደ ሓሳብ ከምጻልና ዝደሊ ዘሎ ባህርዮም ከምቲ መንፈስ ቅዱስን ክርስቶስን እግዚኣብሔር ኣቦን ዕዮምን ተግባራቶምን በበይኖም ግና ሓደ ዝኾኑ፣ ንሕና ኸኣ ተግባራትናን ዕዮናን በበይኑ ክኸውን ይኽእል እዩ፣ ግን ናብ ሓደ ክንመጽእ ይደልየና። ሕጂ ንምጻእ። ነዛ ሓዳር እዚኣ ዝተፈላለየ ነገር ይምጻእ፣ መሰረታን እምነ መኣዝናን ከምቲ ባዕጣን ድልድል ክገብሮ ዝኸኣለ ነታ ቤት፣ ኣነ ኸኣ ምስታ ዝሓስባ ዘለኹ ሰበይቲ ልክዕ ምጥባቕ ክህልወኒ ክኽእል ኣለዎ። ምትሕሓዝ ክህልወኒ ክኽእል ኣለዎ። ነዚኣ ከይሽረፈ፣ ከየጉደለ፣ ከይሰበረ ዝፈልያ ሰብ ኣሎ ዶ? ነታ ሓንቲ ካትም እየ ዝብል ዘለኹ። ዝፈልያ ሰብ ኣሎ? ኣይትፍለን እያ። ኩነታት ይምጻእ፣ ስድራ ቤትኩም ይምጽኡ ኣብ ሓዳርኩም፣ ውሉድ ይለዓልኹም ኣብ ሓዳርኩም፣ ነገራትን ኩነታትን ይምጻእ ኣብ ሓዳርኩም። ንስኻትኩም ሰብኣይን ሰበይትን ከምዚ ዓይነት ምትሕሓዝ እንድሕር ኣለኩም፣ ዝመጸ ይምጻእ ክፈልየኩም ኣይክእልን እዩ። እዚኣ ክፈልያ ዝኽእል ሓደ ነገር ነጥቢ ግን ኣሎ። ንሓንቲ ካብ ስራሕ ወጻኢ ክገብራ ክኽእል ኣለኒ። ራይዋ ሕጂ። ነዚኣ ቆሪጹ እንዳ ወርቂ ምስ ከድካ ኣውጻለይ ዘይፈላለየን እንተልካዮ እንታይ ይገብረ እንዳ ወርቂ? ንሓንቲኤን ክቆርጻ እዩ። ምፍልላይ ኣብ መንጎ ሰብኣይን ሰበይትን ሞት ጥራይ እዩ ዝፈልየና። ብድላይኩም ተተሓሒዝኩም ከለኹም ስድራ ቤትኩም ጣልቃ ክኣትዉ ከለዉ ኣብ ህይወተይ ኣይግድሰካን እዩ በልዎ። ዝግባእ ክብርን ፍቕርን ሓልዮትን ክንህቦም ይግብኣና እዩ። ንሓዳረይ ሓላፍነት ወሲደ ዝጓስያ ግና እቲ ሰብኣይ እዩ። ንሓላፍነት ናይ ሓዳራ ወሲዳ እትጓሲ ኸኣ እታ ሰበይቲ እያ። ስለዚ ዝኾነ ይኹን ይምጻእ ነዚኣ እንታይ ክገብራ ኣይክእልን እዩ? ክፈልያ ኣይክእልን እዩ ማለት እዩ። ስለዚ ሓዳር ከኣ ከምኡ ዓይነት ምትሕሓዝ ክህልወና ክኽእል ኣለዎ። ስለዚ ጳውሎስ ከምዚ ኢሉ ንዓይን ንዓኻትኩምን ክጽሕፈልና ከሎ፣ ንሓንቲ ማሕበር ክጽሕፈላ ከሎ፣ ብዙሕ ምእመን ዘለዋ ማሕበር ክጽሕፈላ ከሎ፣ ሰብ ፊልጲ 2፣ ምዕራፍ 2:2፣ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኴንኩም ሓደ ብምሕሳብኩም ሓጎሰይ መልኡ። ሰብኣይን ሰበይትን ኣይኮነን ቃል እግዚኣብሔርሲ ሓደ ስጋ እዮም ዝብለና ዘሎስ፣ ንዓና ናብዚ ሓሳብ እዚ ክትመጹስ ትኽእሉ ኢኹም ይብለና ኣሎ ቃል ኣምላኽ። ምስጢር ራእይዎ። እታ ማሕበር እዩ። ሓደ ክንመጽእ ንኽእል ኢና። ከምጻና ዝኽእል ግን ብሓንቲ ሓሳብ ብምዃን፣ ብሓንቲ ፍቕሪ ብምህላው፣ ብሓንቲ ነፍሲ ኮይንና ሓደ ብምሕሳብኩም እዩ ዝብለና ዘሎ። እግዚኣብሔር ዝተመስገነ ይኹን። ስለዚ ምትሕሓዝ ናይ ሰብ ቃል ኪዳን እዚ ክመስል ከሎ፣ ዘይምትሕሓዝ ናይ ክልተ ሰብ ቃል ኪዳን ከኣ ክንርኢ ኢና። እግዚኣብሔር ዝተመስገነ ይኹን። ዘይምትሕሓዝ፣ እዛ ኣብ ስእሊ ንከታተላ ዘለና ናይ ክልተ ሰብ ልቢ ምትንኻፍ ዘለዋ እዩ እምበር ምትእስሳር የብላን። ምኽንያቱ ንሓንቲኤን ክንፈልያ ምስ እንደሊ ብቐሊሉ እያ እትፍለየና። ጠንቂ ናይ ሓዳር ፍትሕ እዚ እዩ። እዛ ስእሊ እዚኣ ራእይዋ። ነናተን ልቢ እዩ ዘለወን፣ ነናተን ህይወት እዩ ዘለወን። ምኽንያቱ ቃል ኪዳን ናይ ምልክት ሰብኣይን ሰበይትን እንዲና ወሲድናያ ዘለና። እዚ ሰብኣይ ምስዛ ሰበይቲ እንድሕር ርኢናዮ፣ ክልተ ልቢ እየን ዘለዋ፣ ግና ተላጋጊበን እየን። ምትእስሳር ዝበሃል ነገር የብለንን። ናብራ ይምጻእ፣ ቁጠባ ይምጻእ፣ ቤተሰብ ሕብረተሰብ ይኹን ውላድ ይኹን፣ ናብ ሰብኣይን ሰበይትን መጺኦም ክፈልዩ ምስ ዝሓስቡ፣ ክፈልይዋ ቀሊል እዩ። ራእይዋ፣ ነዚኣ ኣልዒለ ክወስዳ ቀሊል እዩ። እዚ ማለት እዩ፣ ብዛዕባ እታ ህንጻ ቤት ክንዛረብ ከሎና፣ ኣብ መንጎ እቲ መሰረትን እቲ እምንን ዘተሓሕዞም ባዕጢ እያ ኢልና። እዚኣ እንድሕር ርኢናያ፣ ኣብ መንጎ እዚ ባዕጢ እዚ እንታይ ኮይኑ ኣሎ? ካብ ስራሕ ወጻኢ ኮይኑ። እዛ እምኒ እዚኣ ሕጂ ፈንቂለ ከውጽኣ ቀላል እያ። ነዛ እምኒ እዚኣ ፈንቂለ ከኣ ከውጽኣ ቀላል እያ። ምትሕሓዝ ኣብ ማእከሎም እንታይ ኣይገበረትን እታ ባዕጢ? ዕዮኣ ኣይትሰርሕን እያ ዘላ። ስለዚ ንሓዳር ምትንኻፍ ጥራይ ዘይኮነ፣ ምጥብባቕ ፍጹም ናብ ሓደ ኣካል ምምጻእ እዩ መጽሓፍ ቅዱስ ዝብለና። ሓዳር ዝፈርስ ክፈርስ ከሎ ኣይኮነን ፈሪሱ፣ ኣብ ሓዳሮም ከለዉ እዩ ፈሪሱ። ኣብ ሓዳሮም እንዳተመላለሱ ከለዉ እዩ ፈሪሱ። ውጽኢት ናይ ብዙሕ ጉዕዞ፣ ናይ ሽፍትነት ልቢ፣ ናብ ሓደ ሓሳብ ዘይምምጻእ፣ ናብ ሓደ ልቢ ዘይምምጻእ፣ ኣደዳ ክሳራ ናይቲ ሓዳር ጽባሕ ንግሆ ይኸውን። እሞ እንታይ ክንኸውን ኣለና? እዛ ቤት እዚኣ ዋና ቤት ነቒዓ እንድሕር ርእይዋ በዚ ደሓን ትንቃዕ፣ ከምኡ ትበል ባዕላ ትፈልጥ ኣይብልን እዩ። እንታይ ክገብራ ክኽእል ኣለዎ? ምሕዳስ ክገብር ክኽእል ኣለዎ። በዚ ጫፍ ውቕር ውቕር ኣቢሉ ሲሚንቶ ኣምጺኡ ኣብ ውሽጢ ሲሚንቶ ከም ዘተሓሕዘን ገይሩ ነታ መንደቕ ወይ ከኣ ነታ ገዛ እንታይ ክገብር ክኽእል ኣለዎ? ክጽግናን ከዐርያን ክኽእል ኣለዎ። ንሓዳርና ኸኣ ጎንጺ ዋላ ኣብ ማእከል ቤትና ይረኸብ፣ ናይ ምዕራይ ሓላፍነትና ሰብኣይን ሰበይትን ኢና። ስድራ ቤት ኣይኮነን፣ ከባቢ ኣይኮነን፣ ማሕበር ኣምላኽ ኣይኮነትን። ምናልባት መጽሓፍ ቅዱስ እውን ስለ ዝድግፍ፣ ጠንቂ ናይ ሓዳርና ምኽንያት እንድሕር ኣለና፣ ሓደ ሰብ ኣእትዉ። ሓደ ሰብ ኣእትዉ። ሓዳርኩም ክጥዒ እንድሕር ትደልዩ ኾንኩም፣ ሓደ ሰብ ኣእትዉ። እሙን እዩ ትብልዎ፣ ርድኢት ዘለዎ፣ ሰናይ ሓሳብ ዘለዎ፣ ንሓዳር ዕርቂ ከምጽእ ድሌት ዘለዎ፣ ናይ ውሽጥኹም ነገር ንደገ ዘየውጻልኩም ሰብ ሓደ ሰብ ድለዩ። ቃል ኣምላኽ እውን ከምኡ ኢልና። ኣብ በይኑ ግንሓዮ፣ እንተ ኣበየካ ብጻይካ ኾንካ ግንሓዮ። እንተ ኣበየ ንማሕበር። ሓደ ሰብ ትገብሩ ምሽ ምዃን እንድሕር ኣቢኩም ንሽማግለታት ማሕበር ኣቦታትኩም እቲ ምኽንያት ክትነግሩ ጽቡቕ እዩ። ካልኦት ሰባት ግና ኣይተእትዉ። ካልኦት ሰባት ኣብ ሓዳርኩም ኣይተእትዉ። ስለዚ ነዚኣ ከዕርይዋ ዝኽእሉ መን እዮም እንድሕር ኢልና ክልቲኦም እዮም። ከመይ ገይሮም ፍጹም ምውሳብን ምግጥጣምን ክህልዎም ክኽእል ዘለዎም ሰብኣይን ሰበይትን ወይ ከዓ ሰበይቲ ምስ ሰብኣያ እዩ። ስለዚ ከምቲ ቤት ምስ ተሃንጸ ትም ኢልና ዘይንርእዮ፣ ሓዳርና ኸኣ ምስ ሰረትናዮ ትም ኢልና ኣይንርኣዮ። ምሕዳስ የድልዮ እዩ። ከመይ ጌርና ንሕድሶ ኣብ ዝመጽእ ዘሎ ትምህርትታት ክንርኢ ኢና። ቤት ምስ ተሃንጸት ምሕዳስ የድልዮ እዩ። ተሰሪሓ እንድያ ኢልካ ትም ኣይትብልን ኢኻ። ይከታተሎ። በየን ኣላ? በዚ መሰረታ እዚ ክገብር ኣለኒ። ምኽንያቱ ኣብ ዘይ ዕድሚኣ ምእንቲ እታ ቤት እንታይ ከይትኸውን? ከይትፈርስ። ሓዳር ከኣ ምዕራይ እንድሕር ዘይትገብር ኮይንካ፣ ሰብኣይ ኣብቲ ምስ ሰበይትኻ ዘሎ ናብራ፣ ሰበይቲ እውን ምስ ሰብኣይኪ ዘሎ ናብራ ምሕዳስ እንድሕር ዘይትገብሩ ኮይንኩም፣ ጽባሕ ንግሆ ኣሪጉ ከምቲ ቤት ዝፈርስ፣ እቲ ሓዳር ከኣ ምፍራስ ከጋጥሞ እዩ። ስለዚ መጽሓፍ ቅዱስ ክዛረበና ከሎ ኣብ ፊልጵ ዝረኣናዮ፣ ሓንቲ እኳ ንርእሰይ ይጥዓመኒ ብምባል ወይ ንውዳሴ ከንቱ ኣይትንበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። እቲ ምስጢር ረኣይዎ። ቃል ኣምላኽ ክዛረበና ከሎ ደጋፊ እዩ ዝብለና ዘሎ። መብዛሕትና ኣብ ሓዳር ዘጋራጭወና ነገር ወይ ከዓ ዘባላሽዎ ነገር ወይ ከዓ ዘፈላሊ ነገር እንታይ እዩ እንድሕር ክንብል ኮይና፣ ንሱ ከምዚ ዘይገበረለይ፣ ንሱ ከምዚ ዘይገበረለይ፣ ንሱ ከምዚ ዘይገበረለይ፣ ንሳ ከምዚ ዘይገበረትለይ፣ ንሳ ከምዚ ዘይገበረትለይ። ኖ፣ ኖ፣ ቃል ኣምላኽ ከምኡ ኣይኮነን ኢልና ረሲዕናዮ ኣለና። ደጋፊ ኢኻ። ንኣዳም ክፈጥሮ ከሎ ሂዋን ክትድግፎ ይምጽእሉ። ኣብ ምንታይ እዩ? ኣብ ድኻሙ። እስኻ እኳ እዚ ዘይገበርካለይ ዘይኮነ፣ እንድሕር ተረዲእዋ እታ ሰበይቲ፣ ሕልፍ ኢላ ጎደልኡ ባዕላ ምልእ። ራእይዎ። እንድሕር ኣነ ኸኣ ንጎደሎ ናታ ርእየ ኮይነ፣ ከም ዘይትገብር፣ ከም ዘይትገብር፣ ከም ዘይትገብር ኣብ ክንዲ ዝብል ደጋፊ እየ። ኣይከኣለቶን። ሕልፍ ኢለ ድግፍ። ምኽንያቱ ጻውዒትና፣ ካልኣይ ሽምና እንታይ እዩ? ደጋፊ። ሽምና እዩ እዚ። ፍረዝጊ ሽመይ፣ ካልኣይ ሽመይ ከኣ መጽሓፍ ቅዱስ ዝሃበኒ ደጋፊ። ደጋፊ እዩ ሽምና። ሕጂ ኣብ ልዕሊ ሰብኣይኪ ኣይተዋጣውጢ ኣንቲ ሓፍተይ፣ ኣይተዋጣውጢ። ምኽንያቱ ሽምኪ ደጋፊት እዩ። ኣታ ሓወይ፣ ኣብ ልዕሊ ሰበይትኻ ኣይተዋጣውጥ። ምኽንያት ናትካ መጸውዒኻ ደጋፊ ናታ ክትኸውን እዩ። ክንዲ ዝደኸመት ትድከም፣ ክንዲ ዝደኸመ ንሱ እውን ይድከም። ዝተጸዋዋዕና ነንሕድሕድና እንታይ ክንገብር ኢና? ክንደጋገፍ። ሕጂ ራእይዋ። እዚኣ ብዙሕ ንብረት ኣብዚ ላዕሊ ሒዛ ኣላ። ደጊፍዋ ዘሎ ግን ኣየናይ እዩ? እዚ ታሕተዋይ እዚ። እሞ ካብዚኣ መጺና ተቖሪጽናያ እንታይ ትኸውን? እዚኣ ኣብቲ ዘላቶ ደው ትብል ድያ? ኣይትብልን እያ። ምኽንያቱ እዚኣ ክትስራሕ ኮላ ደጋፊ ዘለዋ ገይሮም እዮም ሰሪሖማ። ንዓኻ ኸኣ እታ ሓወይ፣ እታ ሰበይትኻ ከምኡ እያ። ኣዋድቓኻ ክፉእ ክኸውን እዩ ብዘይ ሰበይትኻ። ሰበይትኺ ከምኡ ብዘይ ሰብኣይኪ ኣዋድቓኺ ክፉእ ክኸውን እዩ። ንሱ ንዓኺ ደጋፊ እዩ፣ ንሳ ንዓኻ ደጋፊት እያ። እግዚኣብሔር ዝተመስገነ ይኹን። ስለዚ ቃል ኣምላኽ ብዛዕባ ቀዳማይ ሳሙኤል ምዕራፍ 18 ከይድና ክንርኢ ብዛዕባ ዮናታን ዳዊትን 18 ካብ 1 ስጋብ 3። ኮነ ድማ ንሱ ምስ ሳኦል ዘረብኡ ምስ ወደአ ነፍሲ ዮናታን ምስ ነፍሲ ዳዊት ተኣስረ። ሕጂ ረኣይዋ። ነፍሲ ዮናታን ምስ ነፍሲ ዳዊት እንታይ ገበረት? ተኣሰረት። ምትእስሳር ድዩ ዝብል ዘሎ ዋላስ ተንከዮ? ምትንካይን ምትእስሳርን ፍልልይ ኣለዎ። ሕጂ ነዚኣ እዮም እዞም ገይ ነዛ ቃል እዚኣ ወሲዶም እዮም ወዲ ምስ ወዲ መጽሓፍ ቅዱስ እውን የፍቅድ ኢሎም ዝጥቀሙላ። መጽሓፍ ቅዱስ ኣብዚ ዝዛረበና ዘሎ እቲ ዝገበርዎ ኣምላኻዊ ፍቕሪ ኣነ ንስኻትኩም ነንሕድሕድና ክንፋቐር ዘለና ዝነብርዎ ዘለዉ ናብራ እዩ። ስምዒት ናይ ሰብኣይን ሰበይትን ኣይኮነን። ነንሕድሕድኩም ተፋቐሩ። እዚኣን ዝናበሩ ነይሮም ንሳቶም። ገይጊን ጥውይ ኣቢሎም ወሲዶማ። የሱስ ክርስቶስ ኣዒንቲ ልቦናኦም ይኽፈተሎም። ቀጺሉ ሽዑ ከምዚ ይብለና፣ ሳኦል ድማ በታ መዓልቲ እቲኣ ወሰዶ፣ ናብ ቤት ኣቦኡ እውን ክመልሶ ኣይፈቐደሉን። ዮናታን ድማ ንዳዊት ከም ነፍሱ ገይሩ ስለ ዝፈተዎ ኪዳን ተኣታተዉ። ከም ነፍሱ ገይሩ ምስ ፈተዎ ኪዳን ተኣታተዉ። ኪዳን ክትኣቱ ከለኻ እንታይ ክትገብር ክትኽእል ኣለካ? ነታ ትጥምታ ዘለኻ ከም ነፍስኻ። ምኽንያቱ ዓንተወይ እንታይ ኢለኩም? ነታ ዝሓስባ ጓል ኣነ ኣብኣ ክኣቱ፣ ንሳ ኸኣ ኣባይ ክትኣቱ ኢለ እንታይ ክገብር ክኽእል ኣለኒ? ክሓስብ ክምድብን ኣለኒ። ስለዚ ጽቡቕ ገይሮም ምስ ተጋጣጠሙ እዮም እምበኣር እዞም ናይ ኣምላኽ ሰባት ኪዳን ዝተኣታተዉ ዘለዉ። ስለዚ ቃል ኣምላኽ ደጊም ሓደ ስጋ እዮም እምበር ክልተ ኣይኮኑን ይብለና። እሞ እንታይ ይብለና ኣሎ ነዚኣቶም? ሰብ ኣይፍለዮም። ሰብ ኣይፍለዮም። ሕጂ ርኢኹም፣ ኣብ መንጎ ሰብኣይን ሰበይትን ምትእስሳር እንድሕር ኣሎ ኢልና፣ ወለድና ይምጽኡ፣ ዓሌት ቤተሰብ ይምጽኡ፣ መነባብሮን ኩነታትን ይምጻእ፣ ብውሉድካ ኸዓ ሓደ ሓደ ግዜ ትስኢኻ እዮም፣ ንሰብኣይን ሰበይትን ይምጽኡ፣ ምፍልላይ ዝበሃል ኣይህልወናን እዩ። ምኽንያቱ ኣብ መንጎ ሰብኣይን ሰበይትን ምትእስሳር ዝበሃል ነገር ኣሎ። ምትንኻፍ እንድሕር ጸኒሑ ከምዚ ግን ምትእስሳር ዘይብሉ ነገር፣ ኩነታትን ነገራትን እዞም ንብሎም ዘለና ክመጹ ከለዉ ናብቲ ሓዳር ንምብታን ቀሊል እዩ ዝኸውን። ሰብ ኣይፍለዮ ክንብል ከለና ከመይ ማለት እዩ? እንድሕር ክንብል ከለና፣ እንድሕር ክንብል ኮይንና፣ እዚ ክንብሎ ዝጸናሕና እዩ። ሰብ ጥራይ ኣይኮነን። ኩነታት ይፈልየና እዩ። ናብራ ዘይምጥዓም፣ ኩነታት ዘለኻዮ ሃዋሁ፣ ሕማም ከም እዮብ ዝኣመሰለ ቆርበትካ ስጋብ ዝቖስል ክኸውን ይኽእል እዩ። ሰበይቱ ግን ኣይሓደገቶን። ንእዮብ ኣይሓደገቶን። ሕጂ ዝተፈላለየ ነገር ከጋጥመና ይኽእል እዩ። ኣብ ሰብኣይን ሰበይትን ሕማም ከጋጥም ይኽእል እዩ። ኣብ ሰብኣይን ሰበይትን ናብራ መነባብሮ ኩነታት ጸቕጢ ክመጽእ ይኽእል እዩ። ናይ ስድራ ቤት ምትእትታው ክመጽእ ይኽእል እዩ። ውላድ ዘይምውላድ ኣብ ሓዴኻ ክመጽእ ይኽእል እዩ። ኖ፣ ኖ። ንሰብኣይን ሰበይትን ክፈልዮም ዝኽእል ወላ ሓደ ነገር የለን። መጽሓፍ ቅዱስ ኣይጸሓፈልናን። የሱስ ክርስቶስ ጽቡቕ ገይሩ እዩ ኣትሪርዋ ዘሎ። እቲ ፈቲሑ ፍትሕቲ ዘወትስ ንሱ እንታይ እዩ ኢሉ? ዘማዋ። ኣብ ዝሙት ኢኻ ትነብር። እሞ እንታይ ማለት እዩ እዚ እንድሕር ክንብል ኮና፣ ከምቲ መጀመርታ ዝነበረ ዝብለኩም ዘለኹ፣ ሙሴ ግና ትሪ ልብኹም ርእዩ ዝሃበኩም ሕጂ ሕጊ እዩ። ኣነ ግና ሰብኣይ ምስ ሰበይቱ ይጥበቕ፣ ኣቦን ኣዲኡን ይሕደግ፣ ምስ ሰበይቱ እሞ ይጥበቕ፣ ሓደ ስጋ ኸኣ ይኹኑ። ተወዲኣ። ካብ መጀመርታ ዝነበረ ኣብ ኣዳም እዚ ፍቓድ ኣምላኽ ዝኾነ እዩ። እሞ እንታይ ክንገብር ኣለና? ኣብ ሓዳርና የጋጥመና እዩ። ዘይምስምማዕ ከጋጥመና፣ ነውጺ ከጋጥም ይኽእል እዩ። ኩነታት ናይ ቤተሰብ፣ ናይ ዓሌት ከጋጥም ይኽእል እዩ። እንታይ ክንገብር ክንኽእል ኣለና እንድሕር ኢልና፣ ገላትያ ምዕራፍ 6:1 ክዛረብ ከሎ፣ ብህድእ ዝበለ መንፈስ ጌርካ ኣቕንዓዮ። ንስኻ ኸኣ ጽባሕ ምእንቲ ከይትፍተን። ሕጂ ርኢኹም፣ ደጋፊኻ ምሽ? ጽባሕ ምእንቲ ኣነ ኸኣ ከይፍተን፣ እታ ደጋፊተይ ዝኾነት ንዓይ ኣብ ዝወደቕኩሉ ነገር ምእንቲ ክትድግፈኒ፣ ኣብ ዝወደቐቶ ሕጂ ብህድእ ዝበለ መንፈስ እየ ክድግፋ ዘለኒ። ሽመይ ደጋፊ እዩ። ስለዚ ብህድእ ዝበለ መንፈስ። እወ፣ ሒቖ ንውሽጥኻ ዝሰብር ነገር በዲላትካ እንድያ፣ እወ። ህድእ ዝበለ መንፈስ፣ ምኽንያቱ ናትካ እያ፣ ኣካልካ እያ። ሕቑፍ ኣቢልካ፣ ስዕም ኣቢልካ፣ ኣታ ከምዚኣ ዝገበርካያስ ከምዚኣን ከምዚኣን ኮይና፣ ድሕሪ ሕጂ ኣይትግበርያ። ዘይኮነ፣ በቃ፣ ናይ ፍቕራዊ ህይወት። የሱስ ንዓይን ንዓኻትኩም ክጥምተና ከሎ ከምኡ እዩ። ክንብድሎ ከለና፣ ትማል ከምዚ፣ ዝሓለፈ ከምዚ፣ ምሕረት ገይረልካ፣ ኣይብልን እዩ። ምርክኽ ኢልካ የሱስ ክትብሎ ከለኻስ ወደይ። የሱስ እንድሕር ከምኡ ኮይኑ፣ ንሕና ኸኣ ባህሪ የሱስ ክንገብር ኢና ተጸዊዕና። ዝበደለት ትበድልካ ሰበይትኻ፣ ዝበደለት ይበድልኪ በዓል ቤትኪ። ብህድእ ዝበለ መንፈስ መጀመርታ ክንዘራረብ እንድሕር ኮይንና፣ ምጽእ ኢለ መጀመርታስ ንሰበይተይ እንታይ ክገብራ ክኽእል ኣለኒ ኣቢለስ ከህድኣ ክኽእል ኣለኒ። ቅድሚ ናብ ዘረባ ቆይቁይ ኣምጽኤ ምዝራበይ። ከምኡ እንድሕር ኮይኑ ነቲ ዝመጽእ ቃላት ዘይምቕባል ተኽእሎ ክመጽእ እዩ። ሕጂ እንታይ እዩ ዝብለና ዘሎ? ብህድእ ዝበለ መንፈስ። እቲ መንፈስ ቀሊል ነገር ኣይኮነን። ብመመርሒት መንፈስ ክንኸይድ ከለና እሞ ኸዓ ንሱ ንክልቴና ዘይሰማማዓና ምኽንያት ወላ ሓደ የብሉን። እዚ ከማን ኣነ ብስጋ እየ ዝዛረበኩም ዘለኹ እዛ ሰዓት እዚኣ። ኪድ ኢለ ክገብሮ ዘለኒ ነገር። እቲ መንፈስ ኣብ ውሽጥኻ መጺኡ ርትዕ መሰበለካሲ ምሕረት ኣምላኽ ኣብ ህይወትካ ዝተገበረልካ ምስ ተረዳእካ፣ ንሓፍትኻ ብምሕረት ክትጥምታ ቀሊል እዩ፣ ንሓውኺ ብምሕረት ክትጥምትዮ ቀሊል እዩ። እታ ካልኣይቲ ኸ? ኣብ ኩራኹም ጸሓይ ኣይትዕረብኩም። ጠንቂ ናይ ሓዳር ዝኾነና ዘሎ ክንዲ እምባ ዝኸውን ኣብ ከብድኻ ኣቐሚጥካ ምስ ሰበይትኻስ ኣብ ሓደ ዓራት ትድቅስ። እንታይ ገደሰካ? ኢድካ ሓቒፍካ ስዒምካያ ከይትሓድርሲ ሕቖ ንሕቖ ተዋሂብካ ክትሓድር? ኣላ። ጽቡቕ ኣይኮነን። ምስ ኩራኹም ኣብ ዓራት ኣይትደይቡ። ወላ ኣብ ዓራት ድይብ እንድሕር ኢልኩም፣ ኣቲ ፍትውተይ፣ ኣቲ ሃኒተይ፣ ኣቲ ናይ ልበይ፣ ከምዚኣ እያ እኳ። ልስሉስ ቃላት፣ እቕሬታ ዘለዎ፣ ኣብ ነገራትካ ትሪ ዘለዎ ነገር ዘይኮነ፣ ተበዲልካያስ ተጋጊ፣ እቕሬታ። ግን ናተይ እንዲኺ እሞ ንስኺ፣ ጎይታ ዝሃበኒ። ኣሜን። ፍቕራዊ ቃላት ጌርካ ንሰበይቲ እንታይ ትገብር? ትዛረብ። ብሓቂ ክነግረኩም፣ ኣንተ ኢለኩም እየ፣ ንሓዳር ዝፈተኖን ዘይፈተኖን ብዛዕባ ሓዳር ክዛረብ በበይኑ እዩ። ኣነ ስለ ዝፈተንኮ ጽቡቅ ገይረ ክዛረበሉ ይኽእል፣ ከምቶም ካልኦት ኣሕዋተይ። መጽሓፍ ቅዱስ ከኣ ጽቡቅ ገይሩ ይዛረብ። ጳውሎስ ክዛረብ ከሎ ብዛዕባ ማሕበርን ክርስቶስን ብዛዕባ ሰብኣይን ሰበይትን ዝዓቢ ምስጢር ኢልዎ። ሰሎሙን ግና ምስጢር ይበሎን። እንድሕር ርኢኹሞ፣ ብዛዕባ ምስጢር ሰብኣይን ሰበይትን፣ ብዛዕባ ምስጢር ክርስቶስን ማሕበርን ፍትፍት ኣቢልዎ እዩ ኣገላልጻ። ካብ ጨጉሪ ርእሳ ስጋብ ጽፍሪ እግራ ፍቕረይ ንኽገልጽ ኣይሓፍርን እየ ማለት እዩ። ቅዱስ ስለ ዝኾነ እቲ ሓዳር። ናይ ሰሎሙን መሃለይ መሃለይ ከተንብቦ የሰንብድ እዩ ምሽ? ኣይትሰንብዱ። ቅዱስ እዩ። ምስ ሰበይትኻ ፍቕራዊ ቃላት ክትለዋወጥ ቅዱስ እዩ። ከምቲ ንየሱስ ይፈትወካ እየ ናይ ልበይ የፍቅረካ እየ የሱሰይ ኢለ ዝዝምረሉ፣ ንሰበይተይ ከኣ ፍቕራዊ ቃላት ክህባ ይግብኣኒ። I love you፣ ይፈትወኪ ናይ ልበይ ኢኺ ንስኺ። በቃ። እግዚኣብሔር ይመስገን። ሓቀይ እንደ? ጎይታ ባርኩም። ራብዐይቲ፣ እቲ ሓዳር ወይ ከዓ ቤት ክሳዕ መዓስ ትሰረት? ሕጂ ናይ መወዳእታ መጺና። ኩሉ ነገር ኣጻፊፍና እንዲና። ኦኬ፣ ስጋ መዓስ እያ ግን? ሕጂ እዛ ስጋ መዓስ ትብል ኣብ ሓዳር ንዝኣተው እያ። ሕጂ ኣስተውዕልዋ። ኣብ ሓዳር ምስ ኣተኻስ ኣብ ፍርቂ ንሓዳር ስብር ምባል የለን፣ ምፍራስ የለን። ቤት ምስ ሰራሕኻያ፣ ኖ፣ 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 ኣፍርስዋ። ኣፍርስ፣ ኣብቲ ኸድካ ኸኣ ትሃንጽ። ኖ፣ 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 ኣፍርስዋ፣ ኣብቲ ኸድካ ትሃንጽ። ከምኡ ኣሎ ድዩ? ሃብታም እዩ ዝበሃል ናይ ዓለምና ከማን ከምኡ የለን። እታ እንሃንጻ ቤት ክሳዕ መወዳእታ ዓለም እትህነጽ ጌርና ክንሃንጻ ይግብኣና። እዛ ቤት መታን ድልድልቲ ጌርና ክንሃንጻ ብዘለና ዓቕሚ ዋጋና ከነፍስስ ይግብኣና እዩ። ዋጋ ከነፍስስ ይግብኣና እዩ። ምኽንያቱ እታ ቤት ክንሃንጻ ከለና ምስ ናትና ዕድመ ኣይኮናን እንሃንጻ። ሪኢኹም? ቤት ክሃንጽ ከሎ ሓደ ሰብ ወዲ 80 ዓመት ምስ ኮነ ገሊኡ ቤት ዝሃንጽ ኣሎ። 10 ዓመት እየ ዝጸንሕ ዝኸውን፣ 20 ዓመት እሞ ንክንዶ ዓመት ኢሉ ኣይኮነን ዝሃንጻ። ቤት ክሃንጽ ከሎ ሰብ ንወለዶ ኢሉ እዩ ዝሃንጻ። ንሱ ይነብረላ፣ ብድሕሪኡ ኸኣ ውሉደይ ይነብሩላ ብምባል እዩ ድልድልቲ ቤት ገይሩ እንታይ ዝገብር? ዝሃንጽ። ምስ ናቱ ዕድመ ኣይኮነን። ሓዳር ክንሃንጽ ከለና ስጋብ መዓስ ዝብል ከኣ ስጋብ ምጽኣት ጎይታ ወይ ከኣ ሞት ስጋብ ትፈላልየና። ስጋብ መወዳእታ ዓለም ዘብለኒ ዘሎ ጎይታ እንተመጸ መርሓባ፣ ምስ ጎይታ ሓቢርና ክንኸይድ ኢና። ኣብኡ የሕዋት ንኸውን፣ ሰብኣይን ሰበይትን የለን። ጎይታ ከይመጸ፣ ጎይታ እንተወሰደና ኣቐዲሙ ኸኣ መርሓባ፣ ፍቓድ ኣምላኽ እዩ፣ ናብ ጎይታ ንኸይድ። ስም እግዚኣብሔር ዝተመስገነ ይኹን። ስለዚ ንሓንቲ ሓዳር ወይ ከዓ ንሓንቲ ቤት ሕጂ ብዚ ስራሕ ጸኒሐ ኖ፣ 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 ኖ ኢላ ኣየፍርሳን እየ። እንታይ እየ ዝገብር? ስጋ መወዳእታ። እሞ እንድሕር ኣሪጋኸ የሐድሳ። ሕጂ ረኣዩ። እታ ቤት ትኣርግ ዶ? እወ ትኣርግ። 30 ዓመት ምስ ገበረ፣ 40 ዓመት ምስ ገበረ ምሕዳስ ይገብሩ። ውሽጣን ደጊኣን ምሕዳስ ትገብረላ። ንምንታይ ክትኸውን? ክትጸንዕ ሓይሊ ምእንቲ ክትረክብ። ሓዳር ከኣ ምሕዳስ የድልየ። ሰብኣይን ሰበይትን ክነብሩ ከለዉ ኣብ ህይወት ሓዳር፣ ኣብ ህይወት ፍቕሪ፣ ኣብ ህይወት ናብራ ንፍቕሮም ኩሉ ግዜ ከሐድስዎ ይግብኦም። ብፍላይ ከም ሓበሻ ፍቕሪ ንምግላጽ ብዙሕ ትብዓት የብልና። ኣብ መጀመርታ እንገብሮ መግለጺ ፍቕሪ ኣብዚ ጽሒፈዮ ኣለኹ፣ ዳሕራይ ክንሪኦ ኢና፣ ማልያ የብሉን። ኣብ ልብኻ ንዝኣተወት ጓል ገጻ ከይረኣኻያ ተውዒልካ፣ ብኻንሸሎኣ ክትወጽእ ክትሪኣ ንገጻ፣ ንገጻ ንኽትርኢ ተሰጢሕኻ ኣብ ጽርግያ ትውዕል። ድምጽኺ ከይሰማዕኹ እንድሕር ውዒለ ይሓምም እየ። ሕጂ ትራኸብ ጸኒሕኻ ምስ ተፈላለኻ ቴሌፎን ትደዋወል። ኣቲ ፍቕርተይ ፍትወይ ከመይ? ዛሕሊ ምስ ዝኸውን ጃኬትካ ኣውጺኻ ማሙቕለይ ብምባል ኢኻ ትህባ። ኖ፣ ኖ፣ ንስኺ ድያ ከምዚኣ? ምክብኻብ ዝግበረላ ኣብተን ናይ መጀመርታ ሌላና ፍቕሪ ማእለያ ዘይብሉ ነገር እዩ። ኣዚና ኢና ነኽብራ ንጓል ኣንስተይቲ። ብጣዕሚ ኢና ነኽብራ። ኣብ ሓዳር ምስ ኣተወት ግና ከም ሓበሻ ከም ኤርትራውያን እዚ ፍቕሪ እዚ የለን። ስለምንታይ? ምሕዳስ የድልየ እዩ። ጎይታ ኣብዚ ምሂርኒ ዘሎ ሓዳር ምሕዳስ የድልየ እዩ። ፍቕራዊ ቃላት ምሕዳስ የድሊ እዩ። ኖ፣ ኖ፣ ሓደ ቆልዓ ምስ ወለድካ ገለ ክኣርግ እዩ። ሕጂ ሃኒ ሃኒ ይበሃሉ ኣለዉ፣ ዳሕራይ ኣይበሃሉን እዮም። ዘመን ህይወት ዕድሜና ሃኒ ሃኒ ክንበሃል ኢና። ኣሐድስዎ ፍቕርኹም። ምኽንያቱ እቲ ናይ መጀመርታ ምግልላጽ ዝነበረ ፍቕራዊ ቃላት ንሰበይተይ ንኽህባ ኣገዳሲ እዩ። ምኽንያቱ ዝለመደቶ ብዛዕባ ሰብኣያ ፍቕራዊ ቃላት ዝገልጽ ኣዝዩ ጥዑም ብስራት ዘለዎ ኣብ እዛና እዩ። ራእየ ድሕሪ ገለ ዓመት ኣብ ሓዳር ምስ ኣተወት፣ እቲ ባህሪ እቲ፣ እቲ ትሰምዖ ዝነበረት ድምጺ ትስእኖ፣ ትናፍቕ። ናብ ካልእ ወዲ ክትጥምት ኣይትግበርዋ ንሓፍትኩም። ኣትን ኣሕዋትና ኣይትጥምታን ኢኽን፣ ፍቓድ ኣምላኽ ኣይኮነን። ግን ኣወዳት ኣብ ኩሉ ህይወት ናብራና ፍቕሪ፣ ፍቕራዊ ቃላት ንሰበይትና ክንምግብ ይግብኣና እዩ። ናይ ብሓቂ ኣነ ኣይሓፍርን እየ፣ ፍቕሪ ክገልጸላ ንሃኒ ክነግረኩም ኣይሓፍርን እየ። ኣምላኽ ረዲእኒ። ኣብ ዝኾነ ነገር ስለ ሃኒ ክዛረብ ይኹን ወይ ኣብ ዓራተይ ይኹን ወይ ኣብ ፍቕራዊ ኣብ ሓዳረይ ይኹን ፍቕራዊ ቃላት ንኽገልጸላ ኣይሓፍርን እየ። ምኽንያቱ ቅዱስ ነገር ምዃኑ እዩ ዝርድኣኒ። ንሳ ኸኣ ኣምላኽ ይባርካ፣ ከመይ ዝበለት ምግላጽ እያ ረኺባሲ፣ ቅድሚ 8 ዓመት፣ ሽዑ ኣብ ጎይታ ንመጀመርታ ግዜ 9 ዓመት ኮይኑ ኣሎ፣ ካብ ንምርዖ ኸኣ 8 ዓመት ኮይኑ ኣሎ። ሌላና ዝምድና ምጽእ ምስ በለ ፍትወ ኢላትኒ። ከመይ ዝበለት ምግላጽ እያ ረኺባ፣ ናይ መሃለይ፣ ናይ መሃለይ፣ ውሽጠይ ሕጂ ክሰብረኒ ማልያ የብሉን። ፍትወይ ክትብለኒ ኮላ ንውሽጠይ ዝፈጥሮ ባህታ ክገልጸልኩም ኣይክእልን እየ። ልክዕ ከምቲ ንዓይ ዝስምዓኒ ዘሎ ንዐን ከኣ ከምኡ ክስምዐን ይደልያ እየ። ንኣሕዋትና ፍቕራዊ ቃላት ንሃበን። መሃለይ መሃለይ ክዛረብ ከሎ ጽቡቅ ጌርና ክንኣትዎ ኢና። የማነይ ጸጋመይቱ ተተርእሰኒ፣ የማነይቱ ኸኣ እንታይ ትገብረኒ? ሽጉጥ ኣቢልዋ ይሓድር። ናይ ሰብኣይን ሰበይትን ህይወት እዚ እዩ። ሒቖ ንሒቖ ኣብ ሰብኣይን ሰበይትን ኣይወሃብን እዩ። ከምዚ እንድሕር ጌርና ዝበለጸ ህይወት ክህልወና እዩ። ምኽንያቱ ሓደ ሓዳር ስጋብ መወዳእታ እያ። ብዛዕባ ቤት ከኣ ስጋብ መወዳእታ እያ ንብል ኔርና። ሕጂ ኣብዚ ንርአ። እዛ ቤት እዚኣ እንድሕር ርኢናያ ፍርቂ ጎና ዝፈረሰት እያ። ፍርቂ ጎና እያ ፈሪሳ ዘላ። ካብዚ እዚ ፍርቂ እዝስ የለን፣ ፈሪሱ ኣሎ። እዛ ቤት እዚኣ። ጽብቕቲ ዶ? ከምኡ ሓዳር ክፈርስ ከሎ ፍርቂ ጎንኻ ምኻድ ማለት ከኣ ኣይትጽብቕን ኢኻ እቲ ሓወይ፣ ኣይትጽብቕን ኢኺ እቲ ሓፍተይ። ጽባቐ የብልናን። ኣብ ሓዳር ጽባቐ ናይ ክልቴና ምትእስሳር ዘለዎ ፍቕራዊ ናብራ ክንነብር ከለና እዩ እቲ ዝበለጸ። እቲ ዝበለጸ እዚ እዩ። ስጋብ መዓስ? ስጋብ መወዳእታ። ነዛ ቤት እዚኣ ዋና እንታይ እዩ ዝገብር? ኣብዚ በጺሓ ኣላ። እዝስ ፈሪሱ፣ እዚ ኸኣ ሃህ ኢሉ ኣሎ። ዋና እዛ ቤት እዚኣስ እንታይ ይገብር? ሓዲግዋ ድዩ ናብ ካልእ ከይዱ ዝሰርሕ? እንታይ ይገብራ? ንዓ የሕድሳ። ሓዳርካ ምሕዳስ የድልዮ እዩ። ኣፍሪስካ ሓዳር ምኻድ ፍቓድ ኣምላኽ ኣይኮነን። ከምቲ ነታ ቤት ፈሪሳ ፍርቂ ጎና ጸጊነ የዐርየ ወይ ንኹሉ ነገር ክሳይ ኣቢለ ከም ብሓድሽ ከም ብሓድሽ ጽቡቕ ገይረ ዝሃንጻ ሓዳረይ ከኣ ገለ ጎንጺ ምስ ዘጋጥሞ ኣታ ሰብኣይ ምስ ሰበይትኻ ኣንቲ ሰበይትኺ ምስ ሰብኣይኪ ብህዱእ መንፈስ ጌርኩም ጸግንዎ። ስጋብ መወዳእታ ምእንቲ ክትበጽሕ። እግዚኣብሔር ዝተመስገነ ይኹን። ንኸይትፈላለ ምንጪ ሓይሊ ናይ ሓዳር እንታይ እዩ? ሕጂ እዚኣ ንምጻእ። ንኸይትፈላለ ምንጪ ናይ ሓዳርሲ እንታይ እዩ? ክልተ ነጥቢ ኣለዋ። ንዕኡ እትበቅዕ ደጋፊት፣ እታ ቀዳመይቲ። ንዕኡ እትበቅዕ ደጋፊት። ካልኣይቲ፣ ይጠብቕ ኢልዋ ኣብ ዘፍጥረት ጎይታና የሱስ ክርስቶስ ክዛረብ ከሎ ኸኣ ይጣበቕ። ክንሪኤን ኢና እዘን ቃላት እዚኣተን። ዘፍጥረት ክዛረብ ከሎ እግዚኣብሔር 2:18፣ እግዚኣብሔር ኣምላኽ ከኣ ሰብኣይ በይኑ ክኸውን ጽቡቕ ኣይኮነን፣ ንዕኡ እትበቅዕ ደጋፊት ክገብረሉ እየ በለ። ከመይ እዩ ደጋፊት እንድሕር ኢልና፣ ዓንተወይ እዚኣ ዝረኣናያ እያ። እዚኣ ደጋፊት እንድሕር ዘይብላ ክትቀውም ኣይትኽእልን እያ። ኦኬ። ዘፍጥረት 2:14 ክዛረብ ከሎ ኸኣ፣ ስለዚ ሰብኣይ ኣቦን ኣዲኡን ይሓድግ፣ ምስ ሰበይቱ ኸኣ ይጠበቕ፣ ሓደ ስጋ ይኾኑ። ከመይ ማለት እዩ ሕጂ? ሕጂ እዚ ምጥባቕ ዝብል ነገር ክርዳእና ዘለዎ ነገር ኣሎ። ምጥባቕን ምልጋብን ክልተ ባህሪ እዩ ዘለዎ። ምልጋብ ክንብል ከለና ከምዚ ለጊበ ኣለኹ፣ ንኽፍለ ካብኡ ብዙሕ ኣየሸግረንን እዩ። ቀልጢፈ እየ ዝፍለ። ምጥባቕ ክብለና ከሎ ግን ኤግዛምፕል እንታይ ከምጽእ እየ? ራይዋ። እዘን ክልተ ወረቐት እየን። እዚ ምትንካይ፣ እዚ ምትንካይ። ሕጂ ራይዎ፣ ምጥባቕ ክንሪኦ ኢና። ባህሪ ናይ ምጥባቕ። ምጥባቕ ክብለና ከሎ ግን ሙሉእ ብሙሉእ እንታይ ገይራ ኣላ? ጠቢቓ ኣላ። ሕጂ እዛ ዝጠበቐት ወረቐት፣ እዛ ዝጠበቐት ወረቐት ክፈልያ እንድሕር ደልየ፣ እተን ክልተ ትማሊ ዝነበራ ወረቐት ድየን ዝፍለያ? ኣይኮናን። እንታይ ይገብራ? ይወሳሰዳ እየን። ሕጂ ራይዋ። እንታይ ኮይና ተቐዲዳ ኣብዚ? እንታይ ኮይና ኣብዚ ካልእ ወሲዱ? ሕጂ ቃል ኣምላኽ ክዛረበና ከሎ ይለግቦ ኣይኮነን ዝብል ዘሎ፣ ይጠብቕ እዩ ዝብል ዘሎ። ሙሉእ ብሙሉእ ሓደ ይኸውን። ሰብኣይን ሰበይትን ሓደ ይኾኑ። ሕጂ ምፍልላይ ክመጽእ ከሎ ኣብ መንጎ ሓዳር፣ ምፍራስ ክመጽእ ከሎ ኣብ መንጎ ሓዳር፣ እታ ሰበይቲ ካብ ሰብኣይ ትወስዶ ነገር ኣለዋ። ስለዚ ድቃስ ዝኸልኣካ፣ ተፈላሊኻ ከለኻ ድቃስ ይኸልኣካ። ኩሉ ግዜ ባእሲ፣ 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 ባእሲ። ስለምንታይ? ዝወሰደት ነገር ኣለዋ። ንስኻ ኸኣ ዘትረፍካዮ ናታ ኣሎ። ይጣበቕ እዩ ዝብለና ዘሎ መጽሓፍ ቅዱስ። ክፈላለዩ ከለዉ ኖርማል ኣይፈላለዩን እዮም። ኣይፈላለዩን እዮም። ስለዚ ካብ ዝተጣበቕናዮ ዶ መመሊስና ንጣበቕ? እግዚኣብሔር ምጥባቕ ይግበር ኣብ ሓዳርና። እግዚኣብሔር ምጥባቕ ይግበር ኣብ ሓዳርና። ድልዱል ምጥባቕ፣ ሓድነት፣ ናይ ሰላም ስኒት ዘለዎ ሓዳር ኣብ ማእኸልና እግዚኣብሔር ይግበር። ኣሜን። ቀዳማይ ክፋል ነዚ ነገር እዚ ርኢና ኣለና። ኣብ ካልኣይ ክፋል እሞ ስለምንታይ ሓዳር ክርስትያናትን ይፈርስን ይበላሾን ኣሎ ዝብል ነጥብታትን